ዝበዝሐ ኤርትራዊት ጓል ኣንስተይቲ ኣብዚ ኤውሮጳ ምሳኣተወት ካብ ኤርትራ መፅያ ካብ ኢትዮጵያ ካብ ሱዳን ገለ ወላ ኣይ ዶንት ኖ እቲ ቦታ ድዩ ወላ እቲ ገለ ተሰብ ትቕየር ሳምቲንግ ምሻ ኣሎ ወላ ህላህ ገለገለ ትብል እንታይ ይኸውን ኢልክ ተሓስቢ እዚ ከምኡ ዝገበሮሲ ናይቲ ቦታ ምቕያር ኢልክ ዶ ተሓስቢ ወይሲ ቤተ ፕሮዳክት ኣብዚ ሰብ ዝረኸበ ድያ ወይሲ ገዛ ክንኻን ከባኻ ተጀሚርስ እንኮላይ ነቲ ካብ ከባቢኻ ደሎ ሰብ ይፀልዎ እዩ ኢለ ይሓስብ ብፍላይ ንሕና ባዕልና ደቂ ኣንስትዮ ማለት እዩ ግደፎሞ ደቂ ተባዕትዮ ዝተፈላለየ ዓይነት ፕሮዳክት ስለ ዝሰራዕና ኣብ ገዛና ነብስና ንከላኸል ዘለና ኮይኑ ስምዕና ብዙሓት ንህሉ ንኽእል ኢና ማለት እዩ ሕዲ ሳማዕ ሰብ እንድሕር ኮይነ ኮርስ እቲ መዓልትኻ ሕማቕ ይኸውን ምሽ ርእስኻ ተሓመም ጭንቀት ትጭናቕ ገለ ካልኣይ ግዜ ንስራሕ ክትምለስ ኣይትኽእል ብደገ ዝርአ መልክዕና ጥራይ ዘይኮነ ገፅካ ተሓፂብካ ነብስኻ ተሓፂብካ ወይ ድማ ካልእ ዝለሃኻ ተለሃይኻ ንሱ ጥራይ ዘይኮነ ሲ ውሽጣዊ ኣካል ሰላም ሰናይ ክብራት ተኸታተልቲ መደብ ህላወ ሚድያ ንሎማዓንቲ ከዓ ሓዳሽ ሰብ ሒዘልኩም መፅእ ኣለኹ ምሳና ዘላ ሎማዓንቲ ሳሮን የማንያ ሳሮን እንዳንብለኪ ወላ ቤቲ ባዕልኻ እስክጀምሪ ምስ ነብስኻ ኣላሊና ኣብ ምንታይ ዓውደ ትነጥፊ ሽዑ ነበርስና ክንከይድ ኢና ሎሚ እንኳ ደሓን ፀናሕኪ ሰላም ክትልዊ ተስፋ ይገብር ሳሪ ወይ ቤቲ ኦልሞስት ያው ክልቲኡ ጥዑም እዩ ሳሮን የማነ ወይ ከዓ ቤት ኤል የማነ ይበሃል ኣብ ትምህርቲ ድፈልጡኒ ሰባት ኣብ ፊንላንድ መሴና ኣብ ኤርትራ ስጋብ ኤሌመንታሪ ዝተምሃር ኩሉ ግዜ ኣብ ትምህርቲ ብቤት ኤል ድፍለጥ ነይረ ሶ ተማኡ ድፈልጡኒ ቤት ኤል ዝፅውዕኒ ኣብ ገዛውቲ ኣብ ገዛኻ ኣብ ሳሮን ሕጂ ግን ኣብ ሰዓት እዚ ሳሮን ዓብዲላ ኣላ ሶ ብክልቲኡ ይፈልጡኒ መብዛሕትኦም ሓምሳ ሓምሳ እያ ሶ ቤት ኤል ወይ ከዓ ሳሮን የማነ ይበሃል ኤንድ ተቐማጢት ጀርመን እንጂ ኣብ ምንታይ ሞያ ኣለኺ እንታይ ትነጥፍ ኣለኺ ሰራሕተኛ ዲህ ተምሃሪት ተምሃሪት ነይረ ሕጂ ቅድሚ ዓመት ግን ትምህርቲ ወዲአ ግራጁዌት ገይረ ናይ ኦፕቲሜትሪ ትምህርቲ ወዲአ ኣብ ኦፕቲሻን ሕጂ ኣብ ዓይኒ ማለት እዩ መነፀር ዘተኮረ ትምህርቲ ተማሂረ ወዲአ ሕጂ ሰራሕተኛ ኣለኹ ብሰዓት እዚ ማለት እዩ ዋው ብጣዕሚ ዓብይ ኣቺቭመንት እዩ ቴንኪ ሎማዓንቲ ዕድመ ኣኽቢርኪ ኣብ ምሳይ ብምሕዋርኪ ማለት እዩ ብዙሕ ኣርእስቲ ከነልዕል ንኽእል ኢና ምሳኺ ብግልሰ ንፋለጥ ብዙሕ ግዜ የዕሊልና ኢና ከም ኣሕዋት ከም መሓዙት ንሎማዓንቲ ግን ሓንቲ ኣርእስቲ ከነልዕላ ይደሊ ብፍላይ ንሕና ከም ደቂ ኣንስትዮ መጠን እዚኣ መደበይ መደብ ንመህላላ እያ ኣብ ሂወት ኩሉ ግዜ ተመላሊእና ኢና ምሻሎ በይና ጎይና ገለ ኣይኮንና ንዕወት ኢለ ዝሓስባ ዝኣምን ከዓ እንታይ ደኣ ኣብ ነፍሲ ወከፍ ጉዕዞና ተመላሊእና ምስ ሓፍትና ምስ ሓውና ምስ ስድራ ቤትና ምስ ኣዕሩኽትና ምስ በዓል ቤትና ምስ ዓርክና ምስ ኩሉ ሰብ ተመላሊእና ኢና ናብቲ ዓወት ንበፅሕ ንንሕና ምስ ንተሓጋገዝ ከዓ ዝያዳ ዝበለፀ ነገር ከነፍሪ ከም ንኽእል ይኣምን ሶ ሎማዓንቲ ዓዲመኪ ዘለኹ ምስ ሳሮንሲ ብዛዕባ ሰልፍ ኬር ወይ ድማ ገዛእ ርእስኻ ምክንኻን ዝብል ኣርእስቲ ዘይንዛረብ ብምባል ዓዲመኪ ዕድመ ኣኽቢርኪ ብምምፃእካ ብጣዕሚ እየ ዘመስግነኪ ሎማዓንቲ ግን ብሓንቲ ሕቶ ክጅምር እየ ምሳኺ ማለት እዩ መዛረቢ ክኾነና ከመይ እንታይ ማለት እዩ ነፍስኻ ምክልኻል ብፍላይ ንሕና ንደቂ ኣንስትዮ ብዙሕ ግዜ እዛ ርእስቲ እዚኣ ትደጋገመ ከም ልምዲ ነፍሰ ምክንኻን ብምባል ኩሉ ግዜ ኢና ደጋጊምና እንታይ ንብል ነልዕላ እዛ ርእስቲ ግን እታ ቀራሚት ትግርኛ እታ ቀንዕቲ ትግርኛ ገዛእ ርእስኻ ምክንኻን ኢልና ንሎማዓንቲ ምሸት ክንዛረበላ ንምሲና ገዛእ ርእስኻ ምክንኻን ብፍላይ ንጓል ኣንስተይቲ ገዛህ ነፍስኻ ተኸናኸኒ ነፍስኻ ልዕሊ ገዛእ ርእስኻ ልዕሊ እናበልና ደጋጊምና ነልዕላ ከም ምኽሪ እውን ኣብ ዝተፈላለየ ቦታ ንጥቀመላ ኢና እሞ ገዛእ ርእስኻ ምክንኻን ማለት እንታይ ማለት እዩ መጀመርታ ለዋሚ ቴንኪዩ ሰኸማነይ ኣኽቢርኪ ሳሮንሲ ምስኣስክ ብዛዕባ ከምዚ ኣርእስቲ ክዘራረብ ክእል እየ ምስኣ ኮይነ ከድምዐ ክእል እየ ድብል ሓሳብ ስለ ዘለኪ ኣኽቢርኪ ስለ ዝፀዋሕክኒ ቴንኪዩ ክብረት ሃበለይ
ኣርግፀኛ እየ ተመላላእ ናይ ምምልላእ ሓሳባት ሒዝካ ኦፍኮርስ ኣብ ትምህርቲ ይሃሉ ሓደ ሰብ ኣብ ስራሕ ኣብ ሓደራ ኣብ ናብራ ዝኾነ ዓውዲ ናይ ሂወት ይሃሉ ኩላህና ክንመላላእ ኢና ኢና ደረጃታትና ተፈላለዩ ማለት እዩ ተምሃራይ ኮንካ ሰራሕተኛ ኮንካ ገለ ኮንካስ ኩሉ ግዜ ሓደ ብዘይቲ ሓደ ክኸውን ኣይክእልን እዩ ስለዚ እየ ከዓ እታ ናይ ሓሳብ ናይ ምምልላእ ደስ ኢላትኒ ብጣዕሚ I feel honored by the way ሕጂ ኣብዚ ምሳኽሉ ማለት እዩ ነፍሲ ምክንኻን ኢለ ድገልፆ ኣነ ብዝተፈላለየ መግለፂታት ክንገልፆ ንኽእል ኢና ኣተሓሳስባኻ ኣካላዊ ምክንኻን ርእሰ ኣእምራዊ ምክንኻን ምስ ሰባት ዘለና ዝምድና ምክንኻን ምስ መሓዙትና ኣብ ትምህርትና ኣብ ስራሕና ሲ ኮታስ መንገድና እንዳፀረግና ጥዕና ዘለዎ መንገዲ ንክንከይድ ኢልና እንዲና ክስታይ ንገብር እቲ ሓደ ብዘይቲ ሓደ ከም ሰንሰለት እንድዩ ንዓይ ኮይኑ ዝስማዓኒ ሕጂ ኣነ ንጎትሲ ኢለስ ገፀይ ከይተሓፀብኩ ክቆርስ ኣይክእልኒ ከይቆረስኩ ደገ ክወፅ ኣይክእልኒ ደገ ከይወፃሕኩ ስራሕ ወይ ትምህርቲ ክኸይድ ኣይክእልኒ ትምህርቲ ከይከድኩ ክሰርሕ ኣይክእልኒ ስራሕ ከይሰራሕኩ ገንዘብ ከምፅእ ኣይክእልኒ ገንዘብ ከይምፃእኩ ከዓ ዘለኒ ክዳውንቲ ድዩ መግቢ ድዩ ካልእ ነገር ወላ ሓንቲ ክገብር ኣይክእልኒ ማለት እዩ ብኡ መንፀር ከዓ እንተዘይወፅየ ከዓ መሓዙ ክገብር ኣይክእልኒ ሰብ ክላል ኣይክእልኒ ስድራ ቤት እንተዘየለዎ ከዓ ኣሕዋት ክህልውን ይክእሉን እዮም ስድራ ክህልውን ይክእሉን እዮም ሕጂ እዚ ከም ሰንሰለት ኮይኑ ንሓደ ወዲሰብ ዝሕዝዎ ነገር እንድዩ ስለዚ ነዚኦም ባእታታት እዚኦም ከመይ ጌርና ንኣልዮም ድብል ሓሳብ ኣብ ርእስና ከም ምልክት ሕቶ ምስ ገበርና ኢና ኣተኣላልያ ሜላ ንፈጥር ማለት እዩ ሕጂ ትስኢልካ ነብስኻ ትሕፀብ ወይ ገፅካ ትሕፀብ ኣክቹዋሊ እቲ ናይ ኣካላዊ ምክልኻል ትገብር ኣለካ ምክልኻል ነብስኻ ትከላኸላ ክሬም ትገብር ገለ ጓል ኮንካ ከዓ ከምኡ ወይ ከዓ ዲኻ ትገብር ጨጉርካ ተተዓራሪ ክዳውንትካ ኣፀራሪኻ መቸም ፀፊፍካ ደገ ክትወፅእ ከለካስ ነቲ ዝረአየካ ዘሎ ሰብሲ ደስ ክትብሎ ባህታ ክትፈጥር ንነብስኻ እውን ከምኡ ካብ ነብስኻ ዕጋበት ጀሚሩስ ነቲ ብቅድሚኻ ኮይኑ ኣብ ትምህርቲ ዲ ኣብ ስራሕ ወይ ኣብ ዝኾነ ቦታ ዝረክበካስ ምቹእነት ተሰሚዑ ምሳኻ ኮፍ ኢሉ ክሰርሕ ወይ ክዕልል ኮላይ ትትህቦ ስእሊ ኣገዳሲ እዩ ሓደ እሱ ነብሰ ምክንኻን ከባቢኻ ተጀሚሩስ እንኮላይ ነቲ ካብ ከባቢኻ ዘሎ ሰብ ይፀልዎ እዩ ኢለ ይሓስብ ኣብ ስራሕ ምስ ከድኩ ከዓ ምስ ደቂ ስራሕ የደለኒ ኣካይዳ ድዩ ባህሪ ምሕዝነት ወይ ከዓ ኣሰራርሓስ እቲ መንገዲ እውን ንዕኡ ከነኾኖ እንተኽኢለ ከዓ እቲ መዓልተይ ጥዕና ዘለዎ ክኸውን ንኽእል መዓልተይ ፅቡቅ ንድሕር ኢሉ ኣብ ስራሕ ተውዒለ እንድሕር ሕማቅ መዓልቲ እንድሕር ኣለኒ ወይ ከዓ ምስ ደቂ ስራሕ ኢለ ሰማዕ ሰብ እንድሕር ኮይነ ኮርስ እቲ መዓልትኻ ሕማቅ ይኸውን ምሽ ርእስኻ ተሓመም ጭንቀት ትጭናቅ ገለ ካልኣይ ግዜ ንስራሕ ክትምለስ ኣይትኽእልኒ ኢኻ እዚ ንባዕሉ ሓደ ታት ናይ ነብሰ ምክንኻን ነብስኻ ክትብል ግድን ኣብ ከባቢኻ ዘሎ ሰብ ከመይ ትሪት ትገብሮም ከመይ ምስኦም ትኸይድ ከዓ ትፈልጥ ኣለካ እዚ እንድበልኩ ባእታታት ግድን ፀለወቲ ስለዝኾኑ እቲ ሓደ ብዘይቲ ሓደ ክኸውን ኣይክእልኒ ስለዚ ከዓ እቲ ነብሰ ምክንኻን ብዙሕ ባእታታት ይትንክፍ ማለት እዩ ኦኬ ቴንክ ዩ ሳሮን ሓፍተይ እንታይ እስኪ ካብዚ ዝትብልዮ ፀናሕኪ ነብስኻ ምክንኻንሲ ንብዙሕ ነገራት ኣብ ከባቢኻ ዘሎ ካብ ንገዛ ርእስኻ ጥራይ ዘይኮነሲ ንኣብ ከባቢኻ ዘሎ እንኮላይ ፀላዊ እዩ ብልክዕ ኣብዚኣ ሒዘክ ኣለኹ ካብ መጀመርታ ዲፋይን ክንገብራ ወይ ክንገልፃ ደልየ ዘለኹ ነብሰ ምክንኻን ማለት እንታይ ማለት እዩ ኣነ ከም ዝመስለኒ ብናተይ ኣረኣያ ገለ ኣብነት ክበክ ማለት እዩ ለሰይ በራድ ክንብል ንኽእል በራድ ማይ ሻሂ ትፈርሕ ምሽ ሻሂ ምሰፍራሕካ ኣብ በራድ ታሓ ትገብር ናብ ሙሻ ትቀድሕ ማለት እዩ ሕጂ ከምዚ ኢለ ክምስሎ ምኽኣልኩ ኣነ ንነብስኻ ገዛ ርእስኻ ምክንኻን ከመይ እንተ ደኣ ኢልክኒ ንገዛ ርእስኻ ምክንኻንሲ መጀመርታ ንስኻ ንገዛ ርእስኻ ምስ ኮንካ ኢኻ ነቲ ኣብ ከባቢኻ ዘሎ ትኸውን ማለት እዩ ንስኻ እንተ ደኣ ሓሚምካ ግን ንብሙሉእ ኣብቲ ከባቢኻ ዘሎ ተሕምም ካብ ዝናትኪ ኣባህላ ክሕዞ ዝፀናሕኩ ማለት እዩ መጀመርታ ግን ኣብታ ገዛ ርእስኻ ምክንኻን ወይ ነብስኻ ምክንኻን በታ ልምዲ ንጠቀመላ እሞ በታ ነብስኻ ተኸናኸን ክትብሎ ከለካ ንሓደ ሰብሲ ኣየናይ ዘጠቃልል ሕጂ እንታይ ኮይኑ ስምዐኒ ብናተይ ርድኢት ገዛ ርእስኻ ምክንኻን ማለት እንታይ እዩ ብደገ ዝርአ መልክዕና ጥራይ ዘይኮነ ገፅካ ተሓፂብካ ነብስኻ ተሓፂብካ ወይ ድማ ካልእ ዝለሃኻ ተላሃይኻ ንሱ ጥራይ ዘይኮነሲ ውሽጣዊ ኣካላትና እውን እንታይ ንምገብ እንታይ ዓይነት ትሕዝቶ ዘለዎ ምግብታት ንበልዕ ገንዘብ ሃዲካ ጥራይ ኣይኮነን ሃብታም ኮንካ ጥራይ ኣይኮንካን እተን ትበልዕ ዕንሲ እንታይ ክትበልዕ ኣለካ ምፍላጥ ካልኣይ
كمي جيركا سنا أمراو ناتكا تمحيش كمي جيركا نأمرو هاسي انت عينت مجبي انت عينت قربت هو كل جزي أب حما فيلمات أب حما زباس نجر أتصيح زخون السئلتات أب أبي زخون فيلمات يكون ويدما ناي هورر موفي وكال عنت زيد الله عنت موفي كتر يتوع التلأخون كان نأمروها انت تقلبوا لها انت تنور حجي زي حدا كابتي ገዛእ ርእስኻ ምክንሃ ኮይኑ ይስምዐኒ እንተዳ እቲ መዓልታዊ እትሪኦ ኣብ ፊልማት ክኸውን ይኽእል እዩ ወይ ድማ ካልእ ነፍስኻ ንገዛእ ርእስኻ ትቅልባ ነገራት ንኣእምሮኻ ትቅልቦ ነገራት ላይክ ተድቶርክ ክትከውን ይኽእል እዩ ወይ ድማ ካልእ ዝተፈላለየ ንዓኻ ሃናፅ ዝኾኑ ነገራት ክትርኢ እንተ ትውዕል ኮንካ ከዓ እንታይ ትገብር ኣለኻ ማለት እዩ ንገዛእ ርእስኻ ከዓ ብፅቡቅ ዝኾነ ፖዚቲቭ ዝኾነ ነገራት ትመርኦ ኣለኻ ሕጂ እቲ ገዛእ ርእስኻ ምክንኻንሲ ኣብ ደጋዊ ፅባቐና ኣካዳድናና ጥራይ ዘይኮነሲ ኣእምሮና ፊዚካሊ እቲ ንበልዖ እንምገቦ እንክደኖ ከምኡ እውን ተወሳኺ እቲ እንዛረቦ ክንዛረብ ከለና ኩሉ ግዜ እንተ ደኣ ክትረግም ክትፀርፍ ትውዕል ኮንካ ምስ ግዜ እንታይ እናኾነ ዝኸይድ ልምዲ እናኾነካ ይኸይድ ማለት እዩ ድሓን ኣብ ካልአይቲ ኣርእስትና ብዛዕባ ሃቢት ክንዛረብ ወይ ምስ ልምድታት ክንዛረብ ስለዝኾንና ኣብዚ ኣይትንክፎኒ ግን እቲ ነቲ መርሓስካ እቲ ኩሉ ግዜ እትገብሮ ነገር ከዓ ትፀልፎ ተሓሚዮ ተብሎ ከዓ እንታይ እናኾነ ኸይድ ልምዲ እናኾነ ኸይድ ሞ ካብቲ ገዛእ ርእስኻ ምክንኻን ዝብል ነገራት ይጎድል ኣሎ ማለት እዩ ስለዚስ እንታይ ኮይኑ ስምዐኒ ንስኻ እትምልእለይ ኣብዚኣ ገዛእ ርእስኻ ምክንኻን ንክደኖ ጥራይ ወይ ንልከዮ ጥራይ ወይ ድማ ብደገ ሰብ ክርኤና እንገብሮ ነገራት ጥራይ ዘይኮነሲ ኣብ ውሽጥኻ ነቲ ናትካ ኢሞሽን ነቲ ናትካ ሳይኮሎጂካሊ ኣካላዊ ትጥምቶ እትሰምዖ ኩሉ ነገር ሲ ዘጠቃለለ ኮይኑ ይስምዐኒ እንታይ ሓሳብ ኣለኪ ኣብዚኣ ሳሪ ሓፍተይ ኩሉ ዝበልክዮ ፅቡቅ ይክደላኺ ለዋመይ ምክንያቱ ኩሉ ነገር ካብ ውሽጥኻ ይድጅመር ኩሉ ነገር ካብ ነፍስኻ ይድጅመር ሕጂ እንታይ ዝብል ብቀዳማይ ሰሚዐ ኣጋጣሚ ሓንቲ ቪድዮ ይርኢ ነይረሲ ኢላ ታጓል ሓደ ዕውድ ዝኾነ ሰብ ሓደ ብሂወቱ ብጣዕሚ ዕጋብ ዘለዎ ሰብ ሕማቕ ኣይዛረብኒ ክፃረፍ ኣይትሰምዖን ኢኻ ሰብ ክሓማ ኣይትሰምዖን ኢኻ ኩሉ ግዜ ዝግብረ መልስናቱ ፖዘቲቭ እዩ ዕውድ ሰብ ብሂወቱ ብጣዕሚ ዕጉብ ዝኾነ ብጣዕሚ ቅሳለ ዘለዎ ሰብ ሕማቕ ዘረባ ካብ ኣፉ ክሰማዕ ኣይትኽእል ኣይትሰምዕን ኢኻ ኢላ ሕጂ ይገናዘብ ነይረ ናይ ባሕቂ ኣእማን ብኣእማንካ ከምኡ እዩ ሕጂ ንሕና ደቂ ሰባት እንታይና ገለገለ ዕጋበት ዘይምህላው ኣብ ሂወትና እውን ናብ ካልእ ደረጃ ይብፅሓና እዩ ሕጂ ዕጋብ ዘይምህላው እንታይ ይደበግሶ ኢልና ተሓቲትና ከዓ ኣብ ሂወትካ ዝግባእካ ነገር ተዘይትገብር ትኾንካ ማለት እዩ ሕጂ ንኣብነት ከም ዝበልክዮ ሎማዓንቲ ትምህርቲ ስራሕ ክኸይድ እንዳኽኣልኩ ከለኹ ሙሉማሕ ደቂ ሰብ ዝውዕል ኮይነ ኣስቤዛ ክገብር እንዳኣኽኣልኩ ከለኹ ነብሰይ ክምግብ ሰልቺን ገዛ ኮፍ ኢለ ድውዕል ትኮይነ ወይ ከዓ ኣብ ክንዲ ኣበርክቶ ዘለዎ ንጥፈታት ክገብር ድውዕል ኣብ ገዛ ከም ዝበልክዮ ሆረር ፊልም ክወዲ ክርኢ ድውዕል ወይ ከዓ ዘየድሊ ንዓይሲ ከም ሰብ ክዕብየ እንደይክእል ነገራት ክርኢ ተወኢለ ወይ ክሓሚ ተወኢለ ወይ ከዓ ብቴሌፎን ሙሉ መዓልቲ ዘድልን ዘይድልን ክዛረብ እንድሕር ውዒለ ኣክቹዋሊ እቲ ግዜ ናታይ ይጥቀመሉኒ ዘለኹ ሕጂ ካብቲ ክገብሮ ድግባእ ነገር ይሃድም ስለ ዘለኹ ዘይዕጋብነት ኣብ ሂወተይ ይፍጠር ማለት እዩ ዕጋብ እንተዘይብለይ ከዓ ኣብ ሰብ ዘርእዮ መንፀብራቕ ናተይ ባህሪ ኣዘራርባይ ኩል ነገር ክሳይ ክኸውን ይፀልዎ ሰብ ከዓ ብኣይ ፅቡቅ ስእሊ ኣይትህልወኒ ኣባይ ማለት እዩ ሕጂ ካብ ኣፍካ ድወፅእ ነገር ኩሉ ግዜ ብጣዕሚ ዓብተር ኣለዎ ሕጂ ውሽጥኻ ምክንሃን ከም ፅፈት ዝበሃል ነገር ኣሎ ሕጂ ፅፈት ስለ ፅፉፍ ክዳን ስለተኸደንካ ገለ እሱ ንባዕሉ ፓርት ኦፍ ኢት እንድዩ ግን ፅፈት ካብ ኣተሓሳስባኻ ይጅምር ፅፈት ካብቲ ፕላን ትገብሮ ነገር ይጅምር ኣብ ዝኾነ ነገር ስክሳይ ትገብሮ ኢኻ ተስተውዕለሉ ኢኻ ሕጂ ሓደ ሰብ ጥራውስቲ ቀደምሲ ኣብ ትምህርትስ ኣፀሓሕፋ ፅሕፈትሲ ይከታተሉና ነይሮም መምሃራና مش دو اتنوت كم يجرك تزحفو الروسخان خم يجرك تقرزو كم يجرك تحزو ما يفسيس كارلو دي خدوان نجر جرك اللي هاسي كاتاتولو نيرو حجي مصحف تخات صبو جرك تحيسكا تزحفولو الروسخان بنسرعة تحيسكا يو تتصنع كوف النحريسكا غاماني نعها باتا يفترالك ندير تفتا تححزا تريبلكا كذا تصنع كلا خيس الشوكا سلجوكا تخوين فتناتات كتصبو كيركا تصحفونها فتناتات كتصبو كيركا تدصيحكا تترفيها صباح نوها عوتن كهونها مالت ويكا انا ينداسب كستاي قراوس سلامي تتصنع الجمر مالتي معناتو بيتنات كدلكا عقابت سلا زي بلكا مالتي
ሕጂ ትፅፈት ኣተሓሳስባ ኣተሓሕዛኻስ ኩሉ ነገር ካብ ንእሽተይ ነገር እዩ ድጅመር ማለት እዩ ሕጂ ኣነ መልክዐይ ንዓኽ ደስ ዝብለክ እንድሕር ኮይኑ ወላ ደኣ ኦፕቲክ ትርኢ ንከለኺ ዓይነይ ተፈጠራዊ መልክዕ ድበሃል ምሽ ኣሎ ዓይንኻ ኣፍንጫኻ ስንኻ መልክዕ ገለ ደስ ዝብለካ ወላ ከምኡ ፐርፌክት ገፅ ተዘየለኒ ግን ስቲል ናተይ ከኸበይ ደስ ዝብለክ ንዓኽ ምናልባት ወይ ከምዚ መልክዕ ድበሃል ነገርሲ ናት ቢኮዝ ሜክኣፕ ስለድገበርኩ ወይ ስለድፀበቕኩ ደይኮንኩስ ኣብ ውሽጠይ ዘሎ ፅባቐ ኣብ ውሽጠይ ዘሎ ፅፈት ናብ ደገ የንፀባርቕ እሞ ንዓኺ ምሳይኺ ኮፍ ኢለ ንኽዕልል ደስ ዝብለክ ይክኸውን ሕጂ እቲ ፅፈት ድበሃል ነገርሲ ቢዩቲስ ካም ኣውት ካብቲ ናታ ውሽጥኻ ትገብሮ ዘለኻ ኣተሓሳስባኻ ኣካይዳኻ ትዕርፈሉ ሰዓታት ትምገቦ ምግብታት ኣካላትናስ 80% ብማይ ድቆመ እዩ ምሽቶ ሕጂ ንኣካላትና እንታይ ንህቦ ኣለና ኢልና እንተሓሲብና ማይ ጨሎት ሲ ማይ እንዲ ምሽ ግን ጸሎት ተገይሩሉስ ወይ ከዓ ፀበል ተባሂሉስ ንሰብ ክሕዊ ይኽእል እዩ ኢልካ ኢኻ ንሰብ ትህቦ ምሽቶ ኣብ ኣካላትና ዘሎ ፈሳሲ ከዓ 80% ስለዝኾነ ንነብስና ፅቡቅ መፅሓፍቲ እንዳትበብና ንዕንግላት ተኮይና መግቢ ንምገቡ ፅቡቅ ጌርና ንምገብ ተኮይና ጥዕና ዘለዎ ምግብታት ምስ ሰባት ንረኽቦም ጥዕና ዘለዎም ሰባት እንድሕር ኮይኖም ንመሃሮ ዘለና ትምህርቲ ንዓና ንዕቤትና ብጣዕሚ ትሕግዘና ተኮይኑ ንሰርሖ ደላ ስራሕናስ ተገዲድካ ተኸዶ ደይኮነስ ናይ ባሓቂ ዕጋበት እንዳፈጠረልካ ትሰርሖ ስራሕ እንድሕር ኮይኑ ኣክቹዋሊ ኣካላትና ብጣዕሚ ብብዙሕ ፖዚቲቭ ነገራት ንምግቦ ስለ ዘለና ውፅኢት ንሕጂ ኣብ ኣካላትና ዘሎ ማይሲ ብብዙሕ ፖዚቲቭ ኤነርጂ ፊል ንገብሮ ኣለና ማለት እዩ እንን ሽዑኡ ናቱ ፓርት ናቱ ውፅኢት ከዓ ኦኬ ቀፅል ሳሪ ሽዑኡ ነቲ ፅቡቅ ነገር ትመልኦ ምሽ ድሓርቲ ግብረ መልሲ ፅቡቅ ክኸውን ማለት እዩ ሕማቅ ዘረባ ትዛረብ ትኾን ከገለ ከይተረዳእና ኣውቶማቲክ ነቲ ኣብ ኣካላትና ዘሎ ማይ ብሕማቅ ኤነርጂ ንመልኦ ስለ ዘለና ኩሉ ነገር ርዩ ንኸውን ማለት እዩ ኩሉ ነገር ይበላሾ ሓፍ ትብል ሕጂ እዝን ወድን ከምዝን ከማን ኣብ ነብስ ክነኸንሲ ካብ ኣፈይ እንታይ ይወፅእ ኣሎ ንነብሰይ እንታይ ይምግብ ኣለኹ ንኣካላተይ እንታይ ይምግብ ኣለኹ ግብረ መልሲ ናተይ ከመይ ይኸውን ኣሎ ፅፈት ኣተሓሳስባ ኣለኒ እንዲ ፅፈት ኣካይዳ ኣለኒ እንዲ ፅፈት ኣመጋግባ ኣካላድና ምስ ስድራ ቤት የደለን ርክብ ምስ ማሓስ የደለን ርክብሲ ፅፉፍ ድዩ ኢልካ ተሓሲብካስ ካብ እዚኣ ሕቶስ ናይ ባሓቂ ብዙሕ ነገር ከተብርሃልካ ትኽእል እያ ሓሲብካ ኦቨርቲንክ ተገይርካ ብዛዕባ እታ ነጥብቲ እያስ ኦኬ ሜቢ ኣይ ሚስ ሳምቲንግ ገለ ነገር ጎዲለኒ ኣሎ እዚኣ ነገር ክዕሪ ኣለኒ ኢልካስ ከምዚ ንድሕሪት መሊስ ኢልካ መበገስ ክትኮነካ ትኽእል እያ ድብል ሓሳብ ኣለኒ ያ ሓቂ ኸይኺ ብጣዕሚ ፅቡቅ ሳሪ ሓፍተይ እንታይ እስኪ ኣብኡ ከለኹ ደስ ዝብለኒ ሕጂ ምሳክ ክዛረቦ ዘለኹ እቲ ናይ ጓል ኣንስተይቲ ምስ ደቂ ኣንስትዮ ኮንካ ክትዛረቦ ከለካ ብጣዕሚ ፅቡቅ እዩ ምክንያቱ ደቂ ተባዕትዮ ደቂ ኣንስትዮ ገለ ክትዛረብ ከለካ መብዛሕትኡ ግዜ ናበይ ዝወስደኪ ናብ ክትዒ ዝወስደካ ሕጂ ንስኽን ከምዚ እንዲኽን ንስኹም ከምዚ እንዲኦም ክትበሃል ግዜኻ ተጥፍእ ማለት እዩ ሕጂ እንታይ ኮይኑ ይስምዐኒ ዝበዛሕና ብፍላይ ንሕና ንባዕልና ደቂ ኣንስትዮ ማለት እዩ ግደፎሞ ደቂ ተባዕትዮ ዝተፈላለየ ዓይነት ፕሮዳክት ስለ ዝሰራዕና ኣብ ገዛና ነብስና ንከላኸል ዘለና ኮይኑ ስምዐና ብዙሓት ንህሉ ንኽእል ኢና ማለት እዩ ወላ ሓንቲ ገንዘብ ስለዘይብልና ነቲ ፕሮዳክት ክንገዝእ ከዓ ነብስና ክንከላኸል ዘይንኽእል ኮይኑ ስምዐና ሰባት ብዙሓት ክንህሉ ንኽእል ዝተፈላለዩ ማለት እዩ ሕጂ ከም ዝመስለኒ ቀደም እንታይ ንገብር ኢና ኣብ ኤርትራ ኩለና ባናና ገለ ቅራፍ ባናና ክንትበልዖሲ ኣብ ገፅካ ትልክዮ ገለ ማዕትኩም ጌርካ ገለ ወቂጥካ ገለ ኣይ ዶንት ኖ የስ ኦፍ ኮርስ ብዙሕ ፕሮዳክት ካብቲ ፍሩታታት ይኹን ካብቲ ናይ ቡን ካብ ገለ ዝወፅእ ኣሎ ሕጂ እውን ኣብዚ ፃዕዱ ማይሲ ፕሮዳክት ገይረን ከም ሓደ መማላኽዒ ዝጥቀሙሉ ንሱ ኣብይ ኮንኩን ክመፅእ ደለየ ግን ዝበዝሐ ኤርትራዊት ጓል ኣንስተይቲ ሲ ኣብዚ ኤሮጳ ምሳኣቶት ካብ ኤርትራ መፅያ ካብ ኢትዮጵያ ካብ ሱዳን ገለ ወላ ኣይ ዶንት ኖ እቲ ቦታ ድዩ ወላ ትገለ ተሰብ ትቕየር ሳምቲንግ ምሽ ኣሎ ወላ ህላህ ገለገለ ትብል እንታይ ይኸውን ኢልክ ተሓስቢ እዚ ከምኡ ዝገበሮሲ ናይቲ ቦታ ምቕያር ኢልክ ዶ ተሓስቢ ወይሲ ቤተር ፕሮዳክት ኣብዚ ሰብ ዝረኸበት ድያ ወይሲ ገዛ ርእሳ ክትኣልል ኣለዋ ኢላ ሰብ ዝሓሰበት ድያ እንታይ ይኸውን ንዓይ ኮይኑ ትስማዓኒ ሕጂ ፕሪዮሪቲ ዝበሃል ነገር ኣሎ ኣብ ኤርትራ ኮይና ንህቦ ፕሪዮሪትን ኣብዚ ኮይና ንህቦ ፕሪዮሪትን በበይኑ እዩ
ንዓይኩም ትስምዓኒ ምክንያቱ ርግፀኛ እየ እቲ ኣብ ኤርትራ ዘሎ ከባቢኻ እውን ብዙሕ ውስነካ እዩ ሕጂ ትስኢልካ ኣፍ ደገ ገዛኻ ኮሳፊርካ ኣቑሑት ሓፃፂብካ ኦሪዝካ ገለመለ ገዛኻ ምስ ለዓልካ ገለ ሙሉ መዓልቲ ክትሰርሕ ምስ ዋዕልካ ኢኻ ናይ ምሸት ገለ ነፍስኻ ተላዓላ ኣብ ኤርትራ ምክንያቱ ሓፃቢት ኣቑሑት የላን ኣብ ኤርትራ ሓፃቢት ማሽን ናይ ክዳውንቲ የላን ኦፍኮርስ ኣፍ ደገ መፂሉ ክስትራልካ ሰብ የለን ሓመድ ኣሎ ገለ ኣሎ ብዙሕ ነገር ማለት እዩ ከባቢኻስ ብዙሕ ይፀልወካ እዩ ሕጂ 4 ነጥቢ የብሉን ስራሕ ናይ ገዛ ከም ጓል ኣንስተይቲ ሕጂ ክሪኦ ከለኹ ሓትነታተይ ገለ ክሰርሓ ሙሉ መዓልተይ ንድውላ ነረን ሕጂ ናይ ሓበሻና ስራሕ ሰብ 4 ነጥቢ የብሉ ንብል ነይረ ኩሉ ግዜ ሕጂ ሙሉ መዓልቲ ኣብ ዕንክል ኢኻ ትውዕል ሕጂ ምናልባት ስራሕ ኣለካ ተኮይኑ እንተደይ ወፂኻ እያ ንጎተሲኢካ ገለ ምክንያት ኣለካ ንክትወፅእ ንደገ ኦኬ ደገ ክወፅእ ኮይነስ ክዳነይ ቀይረ ተዓራሪ ክወፅእ ኣለኒ ትብል እንድሕር መብዛሕትኻ ግን ኣብ ገዛ ትውዕል ተኮይንካ እንደንካ ከም ሜይን ስራሕ ከዓ እቲ ናይ ገዛ ስራሕ እንድሕር ኮይኑ ኦፍኮርስ ሰዓት ኣይኣኽለካን እዩ ክዳውንቲ ክትሓፅብ ናይ ሙሉእ ስድራ ሙሉ መዓልቲ ትውዕል ኣቑሑት ክትሓፅብ ሙሉ መዓልቲ ምግቢ ክትሰርሕ ገለ ሙሉ መዓልቲ ሕጂ ወይ ቀዳም መሰንበት ወይ ፍሉይ ነገር ኣሎ ኢልካ ኢኻ ክሳይ ትገብር ወይ ከዓ ከምዚ ክትላዓል ክትውዕል ከለካስ ከምዚ ዝበልክዮ በናና ጌርካ ገፅካ ወይ ማንጉስ ጌርካ ሰርቪልካ ሕኛ ጌርካ ገለ ኢኖ ላይክ ብዙሕ ነጥብታት ነይሩ ግን ኣብ ገዛ ተለኺኻዮ ገለ ኢኻ ትውዕል ራሕቲ ክትፀቦ ገለ ኣብዚ ዓዲ ከምኡ የለን ኦፍኮርስ you have more time ንነብስኺ ማሽን ሓፃቢት ኣላ ተገበርክ ትስኢልኪ ዓራትካ እናፃፅፋ እናፃፅፍ ትናብራስ ውግን ድበለ እዩ ኣብዚ ዓዲ ማለት እዩ you have more time ንነብስኺ ንኸውን ሕጂ ከዓ እቲ ፕሮዳክት ትጥቀምሉ ኣብዚ ዓዲ ከዓ ናይ ኮስሜቲክ ኮንሰልቴሽን ትግበረልኪ ስቱድዮታት ኣለዉ ኮርስ ኣብ ኤርትራ ኮይንኪ ተውፅዮ ገንዘብ ንካልእ ካልእ ንናብራኺ ንካልእ ነገር ከውን ስራ ቤትካ ትሕግዚ ወይ ንትምህርቲ ክዲ ንካልእ ማተይሲ ማዕሩኹን ዶ ከምዚ ባይታስ የለን ፎካስ ንክትገብር ኦኬ ሕጂ ነፍሰይስ ከምዚ ክገብር ኢልካ ይትሓስብ ኢኻ ኣብዚ መፂኻ ካልእ ሰብ እውን ትርኢ ስለዘለካ እቶም ዝዓዱ እንታይ ይገብሩ እንታይ ይኽደኑ ኣብ ምንታይ ፎካስ ይገብሩ ስለትርኢ ቁርብ ናቶም ኮላይ ኮፒ ክትገብር ክትርኢ ኦኬ ኣነስ ነፍሰይስ ከምዚ ክገብር ኣለኒ ኢልካ ትሓስብ ማለት እዩ ካብ ሙሉ መዓልቲ ክዳውንቲ ክትሓፅብ ትውዕል ኣብ ማሽን እትው ኣቢልካ እንደን ስፔንድ ታይም ኣብ ነብስኺ ወይ ኣብ ካልእ ነገራት ማለት እዩ ብዛዕባ ካልእ ነገር ፎካስ ንክትገብርስ ዕድልን ግዜና ኣለክ ብዛዕዲ ማለት እዩ እንደን ከዓ ኣሎ ናይ ስፓ ዴይ ክገብርሎም መዓንቲ ምስ መሓዝተይ ክወፅእ ከምዚ ክገብር ዊከንድስ እንድዩ ከምዚ ንግበር ኢልካስ ብዙሕ ናፅነት ብዙሕ ምርጫታት ኣለካ ፕሪዮሪቲ ትገብሮ ነገራት ዕድላት ኣሎ ሽዑኡ ሕጂ ፅፍርካ ክትስራሕ ኣብ ኤርትራ እቲ ላይክ ሶ ሬር ምሽቶ ብዙሕ ከምኡ ኣይንገብርን ኢና ነርና ኣብ ኤርትራ ኣብዚ ዓዲ ግን ዝኾነ ድውፃ ነገር ተልካ ኦኬ ኣይ ዋና ሜክ ማይ ኔይልስ ፀፍሪ ክስራሕ ከይድ ኢልኪ ትኸዲ ብኡ መንፅር ከዓ ትርእዮ ካ ምሻሎ እንታይ ይግበር ኣሎ ገለገለ ትሳይ ትገብር ቁርብ ነቲ ናት ፅባቐ ውሽጣዊሲ ሃይላይት ንክትውስኸሉ ትደሊ ሞ ጓል መጠን ትወፂ ሕጂ ነብሰ ምክንኻን ወይ ከዓ ከምዚ ነብስና ንላዕል ከለና ሻይን ትገብር ገለ ምክንያቱ ኦፍኮርስ እቲ ክሊማ ፀሓይ ዋላ ከማናይ ርስሐት ተደይበልኮ ግን ካብቲ ሓመድ ካብቲ ክስታይ ካብቲ ናብቲ ምሻሎ ኣፍሪቃ በፂሕካ ተመፂኻ ምስ ፀሊምካ ትመፅኢኻ ምክንያቱ እቲ ኩነታት ኣይራውን ዲፈረንት ስለዝኾነ ካብዚ ናይ ዝዓዲ ከይኮንፈይ ክዳ እምበር ኣዋ ከለኹሲ እተን ክልተ ዝጠቐስክየን ከ ኣገደስቲ ኢለ ዝሓስበን ናብአን ክመፅእ ዘለኹ እየ ዝሓቶ ሓሊፍ ንሰን ከ እንታይ ኮይኑ ዝስማዓኒ ሓድሽ ዝኾንኩም ኣብዚ ዩቱበይ ህላዊ ሚድያ ኣብ መደብ ንመላላ ኢና ዘለና ሳብስክራይብ ግበሩ ላይክ ግበሩ ናብ ካልኦት ነዚ ጠቃሚ ዝብል ሓሳባት እንተዳ ኣለኩም ኮይኑ ከዓ ንካልኦት ማሓዙትኩም ኣሕዋትኩም ዝተፈላለዩ ኣብ ከባቢኩም ዘለዉ ሰባት ሼር ምግባር ኣይትሕመቑ ሳራ ሃፍተይ ኣብ ካልኦት ፓርት ንራኸብ ኢና ቴንክ ዩ ሶ ማች